ሰላም፣ እንታይ ኢና ንሰምዕ ዘለና? ጉዳይ ቁማር ቀይሕ ባሕሪ ሕዚ እውን ቀፂሉ ኣሎ። በአሰብ ጉዳይ በቅርቡ እርምጃ ይወሰዳል። አስመራና አዲስ አበባ የተቀመጡ ፖለቲከኞች በሰሩት ሸፍጥ ነው አሰብን ያጣነው። አሰብ የኢትዮጵያ ነች ያልነው አሰብ የኢትዮጵያ ስለሆነች ነው። 100% ፒሪየድ። መዓዝ እዚ ጥራይ ኣሕዋት? እዚ እውን ኣሎ። በጉልበት የወሰዳችሁትን በጉልበት ይመለሳል። ካብ ኩሉ ዝገረመኒ ነገር እንተሃለወ ግን ናይ ዓለምና ፈራር ማለት እዩ ድንግል ወዲ፣ ድንግል ማለት ድንግል ወዲ። ሰላም ክቡራት ተኸታተልቲ፣ ከመይ ኣለኹም? ናይ ሎማዕንቲ ምድላውና እውን ሓደ ክልተ እናበልና ጀሚርና ኣለና። ንዓኹም ዘስሕቑ፣ ዘዘናግዑ ከምኡ ድማ ዘምህሩ ምድላዋት ሒዘልኩም መፂአ ኣለኹ። ክሳብ መጨረሻ ምሳይ እንተፀኒሕኹም እዚኣቶምን ካልኦትን ክንርኢ ኢና። ቅድሚ ናብ ምድላውና ምሕላፍና ግን ላይክ ክትገብሩለይ ይላበወኩም ክቡራት ተኸታተልተይ። ሕዚ ዘረባ ከየብዛሕኹ ናብ ናይ መጀመርያ ምድላውና ክሓልፈኩም። እሞ እምበኣር ክቡራት ተኸታተልቲ፣ ሕዚ ናብ ናይ መጀመርያ ምድላወይ ክሓልፈኩም ከለኹ፣ መቸም ስግጥ ፍምስ ኩላትና ፈሊጥና ኣለና። ኣብዚ ሰዓት እዚ ዝስግጡ ዘለዉ ሰባት ሓደ ክልተ ኢልና ክንቆፅሮም ኣይንኽእልን። እስኪ ሓደ ሓውና ኣሎ እዚ ብጣዕሚ ግርም ዝበለኒ ነገር ተዛሪቡ ኣሎ እሞ ናብኡ እስኪ ክሓልፈኩም ሓቢርና ናይ ዓለምና ፈራር ማለት እዩ ድንግል ጓልን ድንግል ወድን። ደኣ ክትገብሮ እዋ። ክትሸጥ ኢኻ ደሊኻ ወይ ንስኺ ክትሸጢ ኢኺ ደሊኺ? ደቂ እዛ ደናቁር ተጠቐመሉ እንዶ ብራዘር። ተኣኻ ድንግል፣ ተኣኻ፣ ተኣኻ፣ ተኣኻ ንስኻ መንግስቲ። ኣሕዋት፣ ኣቱም ሰባት እንታይ እዩ ዝብለና ዘሎ ዝሓወይ? ኣብዚ ሰዓት እዚ እቶም ብጣዕሚ ፈራሩ ዝበሃሉ፣ ናይ ዓለምና ፈራሩ ዝበሃሉ ሲ ድንግል ወድን ድንግል ጓልን እዮም ይብለና ኣሎ እሞ፣ እዚ ነገር እዚ ከመይ ርኢኹሞ ክቡራት ተኸታተልቲ? ባዕልኹም ርእይቶ ሃብሉ። እቲ ስግጥ ፍምስ ግን ቀፂሉ ኣሎ። እዚ ሓውና በዚ ኣየቋረፀን ኣሕዋት። ሕዚ እውን ከመይ ጌርካ ንሰበይትኻ ክትወቕዓ ከም ዘለካ፣ ከመይ ወይ ከዓ ካሊእ ዓይነት ምኽሪ ኣለዎ እሞ እስኪ ንሱ እውን ንስማዓዮ እሞ ገለ ክንብሎ ኢና ኣብ መጨረሻ። ኣበይ ምሲኻ ተኢላትካ እንድዕላ ኣዴኺ በላ። እንታ ኣዴኺ ይምልከተኪ በላ። ኩሉ ሚስጥርካ ናይ ልብኻ ብራዘር የውፂኻ ንሰበይትኻ ይትንገር። ሰበይቲ እኮ ጓና እኮ እያ ብራዘር፣ ኣይትፈልጠካን እኮ ንዓኻ። ደስ በቃ እዋ፣ ኣታ ሓደ ግፋ። ሓዝካያ እምበር ምንም ትፈልጦ ታሪክ የብላን ብራዘር፣ ምስ ሰበይትኻ ከይትመክር። ብሱር ናይ ኧረ በስመ ኣብ። ናይ ለዋህ ለዋህ ከይትጫወት ብራዘር። ፕሮግራምካ ከይትነግራ። ንቐፃሊ ከምዚ ዓመት ከምዚ ክሰርሕ እየ። ከምዚ ዓይነት ድሪም ኣለኒ። ቀፃሊ ዓመት ከምዚ ገብረልኪ እየ ከይትብላ ብሱር ፈፂምካ ማለት እዩ። ሰበይቲ ኧረ ሕሪ እንታይ ሽግሩ? ቁፅሪ እንዳናዓቐትካ፣ እንዳናዓቐትካ ማለት እዩ። ካሊእ ሰብኣይ ምሓዝ ምእላሽ እያ ትጅምር። ሰበይትኻ ማለት እዩ ኣብ መስተ ኣምሲ ኣብ ቃሕታ ካብ ደስ ዝበለካ ዓለም መምሲኻ ምሸት ኣበይ ምሲኻ እንተኢላትካ ብራዘረይ፣ እንታ ኣዴኺ ይምልከተኪ ኢልካ ብራዘር፣ ከም በዚ ሓሙሽተ ፃዕትኻ ብራዘረይ ገጻ ሲካ ሕፈሰላ። ሰበይቲ ብራዘር ፉልሐ እያ። ሰበይቲ እዋ። ሚስጥርካ ተፈሊጣትካ በቃ ተዋሪድካ ጋይስ። ፋሚሊ በቃ ተዋሪድኩም ማለት እዩ ሰብ ሓዳር። ሓደ ሓደ ደቂ ኣንስትዮ እኮ እኒዋ ዝገብሮ ተኣምር ማለት እዩ። ሰብኣየን ዘየርክዐ እንተኾይኑ ማለት እዩ ብቃል ኪዳን ተመርዐኦ ድንሽ ተሸካሚ ወይ ከዓ እኽሊ ተሸካሚ ማለት እዩ ወዛደር ተሸኪመን መፅየን ፈሊጠን ተሸኪመን መፅየን ናብ ገዛ የእትዎ። ንስኻ የለኻን። ኣብ ባንኪ ዓለም ኢኻ እኒኻ፣ ኣብ ስራሕ ዓለም ኢኻ እኒኻ። ንሱ ሓኳ ብራዘር ንሱ ስርሑ ሰሪሑ ንዓዲ ይምለስ። ከምዚኣ ሰበይቲ ተረዲእካ ዶ? ናይ ሰብ ሽጣራ፣ ናይ ሰበይቲ ሽጣራ ማለት እዩ። ክትፈልጥ ኣለካ ወድዛ መሃይም ከይትሽወድ። ኣሕዋት፣ እሞ ከም ትሰምዑ ዘለኹም እዚ ሓውና ዝብለና ዘሎ መቸም ኣነ ከም ዝተረደአኒ ናይዛ መደብ ስግጥ ፍምስ እያ ትኸውን ዘላ እየ ኢለ ሓሲበ ማለት እዩ። ክቡራት ተኸታተልቲ፣ ከም ዝብለና ዘሎ ንሱ ድማ ንሰበይትኻ ከምዚ ጌርካ ውቃዕያ ድዩ መኸራ ድዩ ኦር ሳምቲንግ ብቻ ኣይፈልጥን። ብቻ እንታይ ክብል ከም ዝደለየ ኣይፈልጥን። ግን እታ ስግጥ ፍምስ ሕዚ እውን ከምዚኣ ኢላ እያ ትቕፅል ዘላ። ከምዚኣቶም ዝበሉ ኣሕዋትና ከዓ ትሰደልና ኣላቶም ሰባት ኣብዚ ምድሪ ቲክቶክ ዘይርከብ ነገር የለን እሞ እዚ ሓውና እዚ እውን ረኺብናዮ ኣለና። እቲ ምኽሩ ኣብ ምንታይ ከብፅሖ ከም ዝኽእል፣ እቲ ናይዚ ሰብ እዚ ምኽሪ ንክንደይ ሰብ ክልክም ክጠቅም እዩ ድዩ ክጎድእ ድዩ ኣይ ዶንት ኖው። ብቻ ንክንደይ ሰብ ከፅድፍ ከም ዝኽእል ፍሉጥ እዩ እሞ እስኪ ንቐፅል። ሕዚ ከዓ ኣሕዋት እስኪ መቸም ግዚኡ ናይ በራሓት ወዳት እዩ ዝበሃል ነይሩ፣ ግን ሓሶት እዩ ይመስለና እቶም ሰባት ወይስ ኣይሰምዑን ማለት እዩ። ሓደ ሓውና ነይሩ እዚኣ እንታይ ከም ዝገብር እስኪ ረኣይዎ። ኣይ ጉድ። እወ፣ እንታይ እዩ ዝገብር ዘሎ? ኣቱም ሰባት፣ ኣቱም ሰባት፣ ኣቱም ሰባት፣ ዘበኑ ናይ በራሓት እዩ። በራሓት ተደሪፍልና እዩ። በራሓት ከምዚ ኮይንና ኢና። በራሓት ግዜና መፂልና እዩ ዶ በልዎ እቶም ሰባት። ምናልባት ዝሓውና እዚ ክሕዝነካ ዘይሰምዐ እኮ እዩ ዝኸውን። ግዚኡ ከም ዝመፀሉ ዘይሰምዐ በይዛኗ ናብዛ ናቀደም ግዚኡ ክምለስ ይምክር ኣሎ። ስፕሬይ ሎምስ ናብ መላጥ ርእስኻስ ስፕሬይ ይግበር። ኣቱም ሰባት እንታይ ዓይነት ግዜ ኢና በፂሕና ዘለና ኣብ ሰዓት እዚ? ዝኾነ ኮይኑ እዚ ሰብ እዚ ዋላ ኣሊሽኩም ኣብ ገዝኡ ከይድኩም ዘበኑ ናይ በራሓት እዩ እሞ ኣይትጨነቕ። እኳ ደኣስ እዚ ግዜኻ ተጠቐመሉ በሉለይ። እዚ ምኽሪ እዚ ቀልጢፍኩም ኣሕልፉለይ ቤተሰብ። ንቐፅል እስኪ ደሓን። ራእየኒ በል። ኣነ ኩሉ ናተይ እሰይ። ኣቶ እንታይ ኢና እሞ ክንርኢ ኢልካ? እዩ ዘለኒ። ሬታ ግበሩለይ፣ ሶሪ። ኩላትኩም ህይወተይ። I love so much። ብልቢ ዝፈትወኩም። ዋላ ንሕና ንፈትወኪ፣ ንፈትወካ። እንታይ እታ ቋንቋ? እንታይ? ዋ፣ ምንም ሽግር ዝበሃል የለን፣ ሽግር ዝበሃል የለን። ብጣዕሚ ኢና ንፈትወኪ፣ ብጣዕሚ ኢና ንፈትወካ። ይቅርታ፣ ይቅርታ ቤተሰብ። መቸም ሓደ ሓደ ግዜ ኣነ ይጋገ እንዴ፣ ሰብ ክጋገ ከሎ ከዓ እርም ኣብልዎ ኣቱም ሰባት። እዛ ሓውና ሲ ከመይ እዩ ዝኸውን ዘሎ? እንታይ እዩ ኣብዚ ሶሻል ሚድያ ሲ ከመይ እንታይ እዩ ዝፍጠር ዘሎ? ኣብ ሰዓቱ እዚ መቸም ሓደ ሰብ ነይሩ፣ ሓደ ወዲ ነይሩ፣ ጽባሕ ንጎ እንታይ ከም ዝኸውን ብወድነቱ ድዩ ክቕጽል፣ ጓል ድዩ ክኾን፣ መቸም ንፈልጦ ነገር የለን እሞ፣ እዚ ሓውና እውን ብጣዕሚ መነጋገሪ ይኸውን ኣሎ ኣብ ሶሻል ሚድያ። ፕሊዝ፣ ሓደ ሓደ ግዜ ግን ጥዕና ምስኣን ክኸውን ስለ ዝኽእል ብዙሕ ሕማቕ ነገር ኣይትናገሩ ጥራይ ክብለኩም ዝደሊ። ንቐጽል እሞ ኣሕዋት፣ ሕዚ እውን ካሊእ ነገር ኣለና። ስላሴ ብቅዱስ ገብርኤል ብቅዱስ ግዛዕ እንዳበልኩም ማለት እዩ። እዛ ቪድዮ እዚኣ ከይትሕልፋ፣ ከይትሕልፋ ትብሉ ዘለኹም ሰባት ማለት እዩ። ኣነ ናትካ ክሰምዕ ከለኹ ማለት ተቐዳዲመ ስክሮል ዝገብሮ ብቅዱስ ገብርኤል ብቅዱስ ግዛዕ ክትረክብ ይኹንካ ናብ ቲክቶክ ትመጽእ ዘለኻ ማለት እዩ። ንስኻ ክትፍምስ ኢልካ ናብ ቲክቶክ ትመጽእ ከለኻ ግን ከዓ ናይቶም ቅዱሳት መላእኽቲ እንዳልዓልካ ማለት እዩ። ቲክቶክ ከይትሕልፎ ሸር ከይተብሎ ስለ ዘለኻ ማለት እዩ። ወድዛ መሃይም ማለት እዩ። ብኻሊእ ዘይትፍምስ፣ ብኻሊእ ነገር ዘይሰርሕ ወድዛ ደንቆሮ ማለት እዩ። እና ከምኡ ኣነ ክሰምዕ ከሎ ማለት እዩ። ማንም ሰብ እውን ከምኡ እዩ ዝገብር ዝመስለና። ብቅዱስ ገብርኤል ብቅዱስ ሚካኤል እንዳበልካ ቪድዮ ግዛዕ ይስራሕ ድሕሪ ሕጂ ማለት እዩ። እወ፣ ከምዚ እወ። ዓይነት ቪድዮ እንድሕር ዳኣ መፁ ስክሮል ግበርዎ። ኣሕዋት፣ እሞ ከም ትሰምዑ ዘለኹም፣ እዚ ሓውና ዝብለና ዘሎ ትኽክል እንዲ፣ ሓቂ እንዲ። ኣነ እውን ካብቲ ብጣዕሚ ዝጸልኦ ዓይነት ነገራት፣ ኮንቴንታት እኒኦ። ሓደ ሓደ ነገር ምስ ፈጣሪኻ ከባእሱኻ ዝመስሉ፣ በእንተ ገብርኤል፣ በእንተ ስላሴ፣ በእንተ ማርያም፣ በእንተ ቅዱስ ሚካኤል እናበሉ ቪድዮ ዝሰርሑ ሓደ ሓደ ኣሕዋትና ኣለዉ። እዚ ሓውና እዚ ድማ ካብቶም ዝተሸገሩ ሰባት ሓደ ኮይኑ ኣሎ እሞ፣ ከማይ ማለት እዩ። ኣነ እውን እዚ ነገር እዚ ስክሮል ኣብ ምግባር ተሓባቢረ ኣለኹ። ኩላትኩም ስክሮል ግበርዎ እዩ ዝብለና ዘሎ። ኣነ ግን ሓንቲ ሕቶ ኣለትኒ። ንምንታይ ኢኹም ስለ ማርያም፣ ስለ ገብርኤል፣ ስለ ገለ እናበልኩም ሲ ቪድዮ ትሰርሑ? ንምንታይ ኢኹም ሰብ ምስ ፈጣሪኡ ክተባእስዎ ትምክሩ ዘለኹም? ኣቱም ሰባት ሕደጉ፣ ሕደጉ እባ ንከባበር። ዝኾነ ኮይኑ ደሓን እስኪ ሕዚ ኸዓ ናብ ላዛ ኣይድል ክወስደኩም እሞ ኣብ ላዛ ኣይድል ዝተፈጠረት ሓንቲ ድምፀ መረዋ ዝኾነት ሓፍትና ኣላ ኣብዚ እሞ እስኪ ንስማዓያ ከመይ ዓይነት ደርፊ ከም ትደርፈልና። ምናልባት ንዓኻ እዩ ዝበሉኒ ሰባት እውን ነይሮም እሞ እስኪ ደሓን እዞም ሼር ዝገበሩለይ ሰባት ክሰማዕ እዛ ደርፊ እሞ ንዓይ ድዩ ኣይኮነን ከኣ እስኪ ክፈልጦ እየ። ከም ድሌትካ ንክኾን ኣዝዘኒ፣ ዋላ ኣብቲ ክሳድካ እሰረኒ። መን እሞ ከማኻ፣ ከማኻስ መን እሞ፣ ብፈጣጥራኻስ መን ኣሎ ዘይገርሞ። ላሎይ ስላላ ሃየ፣ ላሎይ ስላላ፣ ላሎይ ስላላ ኣፍዘዘኒ። ይዒንትኻ ቆላሕ እንዳበለ፣ ትስንኻ ፍሽኽ እንዳበለ፣ ቅተለኒ። ንእስነተይ ዓይነይ ጋሪዱኒ፣ ቁመናኻ ቀልበይ ሰሪቑኒ። ንዓባ ምሳይ ንበር፣ ንዓባ ፍቕርኻ ሃበኒ፣ ንዓባ ጽላለይ ኩነኒ፣ ንዓባ ግርማ ናተይ፣ ንዓባ እዛ ልበይ ውሰዳ፣ ንዓባ ፍቕርኻ ላምዳ። ብርኽቲ ዘርኢ መጻኹ፣ መጻኹ። ኣሕዋት፣ ኣታ ነዚኣ ሼር ዝገበርካለይ ሰብ ግን ብእውነት ኢለካ ኣለኹ ኣይትጸድቕን ኢኻ። ዝኾነ ኮይኑ እዛ ሓፍትና ክኸዳ እየ፣ እንታይ ደኣ እሞ ክገብር ደኣ? እንድሕር ንዓይ ኮይኑ፣ እንድሕር ክንድዚ ዝኣክል ተደሪፍለይ ደኣ እሞ ኣብ ላዛ ኣይድል ዝኣክል ክንድዚ ተተደሪፍለይ እንታይ ኣለኒ? ኣነ ኸኣ ወዲያው ይኸይድ፣ ወዲያው ይኸድ። ብርኽ ዘርኢ ዝኾነ ኮይኑ ኣነ ጽቡቕ ጎበዝ እየ፣ ኣነ ጎበዝ ፈቃሪ። መጻኹ ደሓን ሽግር የብሉን። ኣቱም እስኪ ንቐጽል። ሕዚ ኸኣ ኣቱም ሰባት ሓደ ሓደ እኒኢኹም ሰባት ሲ ንምንታይ ኢኹም ሓንቲ ጓል መቐመጫ ዘለዋ ጓል ኢና ንደሊ ገለ ትብሉ ሲ ንምንታይ ኢኹም ትብለና ኣላ ሓንቲ ሓፍትና እሞ እስኪ ናታ ሕቶ ሰሚዕና ንመለስ እሞ ንሕና ኸኣ ክንምልሰላ ኢና። ኢደ ሓደ ሓደ እኒኢኹም ኣወዳት ሲ እንታይ ኢኹም ደለኹም? ማዕኮር ዘለዎ ጓል ኢና ንደሊ ትብሉ እንታይ ኢኹም ደለኹም እሞ? ዋይ ናይኹም ኢና ደሃይ እንታይ ደሊኹም? እንታይ ደሊኹም? ባይ ኣታ ኣይበሃልን፣ ኣይበሃልን። ኣቱም ሰባት ኣነ እውን እዚ ነገር እዙይ ሲ ሕቶ እዩ። ሓቱም ሓደ ሓደ እኒኢኹም ሲ ንምንታይ ኢኹም ደሊኹሞ? እቲ መቐመጫ ገለ ዝበሃል ሲ ንምንታይ ኢኹም ደሊኹሞ? ንምንታይ? ንምንታይ እዚ ነገር እዙስ መልሲ ደልዩ ኣለኹ ኣሕዋት። ተኽኢልኩም መልሱለይ ፕሊስ ኣብ ኮሜንት ሴክሽን። እስኪ ንቐጽል። ሕዚ ኸኣ ጸወታ ድዩ ባህሊ ድዩ ኣይፈልጥን። ኣብዚኣ እኒዋ ኣዴታት ነዚ ህፃን ከመይ ገይረን ከም ዝቀባበሎ እስኪ ሓቢርና ንረኣየ። ኧረ ከየጽድፎ። እወ፣ ኣታ ተኸውድቆ እየ። ወይ ኩዕሾ ድዩ እኽሊ ድዩ ካልእ ድዩ ወይ ከዓ ዘይስበር ድዩ ኮይኑ ዘይመውት ድዩ ኮይኑ ኣይሮኖ ብቻ ኣይፈልጥን። ብቻ ኣበይ ዓዲ እዩ ከምዚ ዝግበር? ኣብ ምንታይ እዩ? ብባህሊ ድዩ ብፀወታ ድዩ ወይ ከዓ ካልእ ነገር ግን እንድዒ ኣይፈለጥኩዋን እዛ ነገር እዚኣ። ዝኾነ ኮይኑ ግን ጭንቀት ሞይተ ኣነ ፈንዲአ ነይረ እዛ ቪድዮ ክሳብ ትውድእ ወደቐ ዶ ኣሎ ዶ ገለ እናበልኩ ውሽጠይ ተጨኒቐ ፀኒሐ ማለት እዩ። ክቡራት ተኸታተልቲ ዝኾነ ኮይኑ መጨረሽኡ ግን ኣይወደቐን እቲ ቆልዓ ኣይውደቆ እንዳሕና እየን ለሚደኖ እየን ዝመስላ። እዚ ነገር እዚ ሲ ልሙድ እዩ ዝመስል እሞ ኣይውደቆ እንዳሕና እየን። ክቡራት ቤተሰብ እስኪ ንቐጽል። ሕዚ ኸኣ ሓደ ነገር ሓደ ትሪክ ተፈጢሩ ኣሎ። ኣቦል ቡና ብሚጥሚጣ እያ ትስተ ይብሉና ኣለዉ እሞ ኣብዚ እኒው እስኪ ርኢናዮም ንመለስ። እዋይ፣ ወይ፣ ወይ፣ ወይ። ኣንቱም ሰባት፣ በርበረ ድዩ ስልሲ ድዩ ክሰርሕ ብቡና? It's not strange to me. This is not new. It's not strange for me ይብለላ። እዚ ሲ በስመ ኣብ። Ethiopia experience. እሺ፣ እንታይ ብሮ፣ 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 ብሮ። እዚ ነገር፣ እዚ ሰብኣይ እንታይ ይብለና ኣሎ መሲለኩም? እቲ ሚጥሚጣ ብቡና ምስታይ ሲ፣ ስልሲ ምስራሕ ድዩ ወይ ከዓ ካልእ ነገር ድዩ ኣይፈልጥን። ግን እዚ ነገር እዚ it's not strange for me ዝብለና ዘሎ። እዚ ነገር እዚ ንዓይ ጋሻ ኣይኮነን። ዝለመድክዎ ነገር እዩ። ኩሉ ግዜ ኣቦል ቡና ብሚጥሚጣ ይሰቲ እዩ ዝብለና ዘሎ እሞ፣ እስኪ ንስኻትኩም እውን ሞክርዎ። መቸም ስልሲ ከይጥዕመኩም ንእሽተይ ኣውሕድ ኣቢልኩም ጣዕምዎ እሞ ጽቡቕ ተኾይኑ፣ ጥዑም ተኾይኑ ኸዓ ትውስኽሉ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ እውን ናይ ስግጥ ምስ መቐጸልታ እያ ትኸውን ዘላ። ኣብዚ እኒኦ ሓደ ሓውና እንታይ ከም ዝገብር እስኪ ረኣዩ። ሰግጥ፣ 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 ሰግጥ። በስመ ኣብ። ለበረከቴ ሰግጥ፣ ለገንዘቤ ሰግጥ፣ ሰግጥ። ኧረ ኣኽለካ ብራዘር። ሰግጥ፣ ፈምስ፣ ፈምስ። ኣሕዋት፣ እንተቐረየናኸ? እዚ ነገር እዚ ሲ እንተቐረየናኸ? እቲ ምስጋጥ ምፍማስ ዝበሃል ነገር ቀሪና ብስነ ስርዓት ሰሪሕና ተንፍምስከ? እንታይ ይመስለኩም? ኣብ ክንዲ ብእኽሊ ወይ ከዓ ብእንጀራ፣ ብባኒ፣ ብዳቦ ኣብ ክንዲ ምስላቕ ብፅቡቕ ነገር ሰሪሕና፣ ፅቡቕ ነገር ወይ ከዓ ዘይጎዳእ ነገር ሰሪሕና ሰጊጥና ተንፍምስስ እንታይ ይመስለኩም? እዚኣስ ጀስት ከም ሓሳብ ደረጃ እሞ ትቕበሉ ዲኹም ኣይትቕበሉን ኣይሮኖ፣ ግን እዚ ነገር እዚ ሲ ማዕረ ክንደየናይ ሕማቕ ከም ዝኾነ እናተዓዘብና ማለት እዩ ክቡራት ተኸታተልቲ። ምኽንያቱ ሓደ ሰብ ንእሽተይ ባኒ ስኢኑ ጾሙ ዝሓድር ማሕበረሰብ ብዙሕ እዩ ዘለና እሞ ንሕና ከዓ ኣብ ክንዲ ምስላቕ፣ ኣብ ክንዲ ኣብ ከምዚ ነገር ምጭዋት ምስጋጥ በልዎ ብሓፂሩ ማዮ ዘለዎ ነገር ተንሰርሕ ወይ ከዓ ኮይኑ ነገር ድማ ካልእ ነገር ሰሪሕኻ ኣብ ግፍዒ ዘይብሉ ነገር ሰሪሕኻ ምፍማስ ምስጋጥ እውን ይከኣል እዩ ክቡራት ቤተሰብ። እስኪ ንቐፅል። ሕዚ ከዓ መቸም ዘይምስሓቕ መኮሩ እየ ክብለኩም ዝደሊ። ኣብዚ ናይ ሓንቲ ኣደ ሃይማኖት ትበሃል ፓስተር እያ። እንታይ ከም ትብል እስኪ ንስማዕ እያ። አልፎ አልፎ የሚጠጣ ሰው ማን ነው? ባለቤቴ። የት ነው ያለው? ከኔ ጋር እዛ ኩዌት ነው ያለው። ኩዌት ነው ያለው። አዎ። ኩዌት። ጂን የሚባል መጠጥ አለ እንዴ? ጂን የሚባል ጂን። ምን አይነት ይሆን እሱ? ጂን ምንድን ነው ጂን? አልኮል። የት አወቅሽ? አልኮል፣ እሺ። የሰማሁት አላውቅም። አዎ፣ ጂን። ባልሽ የሚጠጣውን ታውቂያለሽ? እሱ አይዛብ ጓደኞች ስላሉ ይጠጣል። በአመት በዓል ጊዜ ብዙ ጊዜ ይጋበዛል። ለእኔ ትልቁ ችግሬ ያ ነው። በቃ በጌታ። ኦኬ። በደንብ ይጠጣ። በደንብ ይጠጣ። እሺ። ባል በተወደደበት ባል ይቀለድበታል። አጨብጭቡ ለጌታ ክብር። ኣጨብጭብና ኣለና ክቡራት ቤተሰብ። ኣብዚ ሰዓት እዚ ኣትን ትቕልዳ ሰብኣይ ኣብ ዝኸበረሉ ግዜ እትቕልዳ ኣይትስተ ትብልኦ ሰባት ብኣደ ሃይማኖት ናይ ፓስተር ኣዴና ተፈቒዱ ስለ ዘሎ ሰብኣይ ከይሰቲ ከይትኽልክሉ ኣትን ሰባት ብደንቢ ይስተ ተባሂልክን ኣለኽን እሞ እዚ ነገር እዚ እናሰማዕና ቤተሰብ እናሰማዕና ንስሓቐሉ ድዩ ንመሃረሉ ድዩ ብቻ ኣይሩኑ ብቻ ንመሃረሉ እየ ክብለኩም ዝደሊ ኣነ መጨረሻ ማለት እዩ ክቡራት ተኸታተልቲ። እስኪ ንቐፅል። እጅግ አሳዛኝ ነው ይህ የምትመለከቱት ምስል። ሰላማዊ ሰልፍ አሊያም ደግሞ ለስብሰባ የወጣ ህዝብ አይደለም። እነዚህ የምትመለከቷቸው ስደተኞች ሲሆኑ በህገወጥ መንገድ ወደ ሳውዲ አረቢያ ለመግባት በየመንና እንዲሁም ደግሞ በሳውዲ ድንበር ላይ የሚገኙ ስደተኞች ናቸው። ቁጥራቸው እጅግ አስደንጋጭ ነው። እንግዲህ እንደምትመለከቱት የየመን ዜጎች የስደተኞቹ ብዛት እንግዲህ አስመልክቶ በዚህ ሰዓት ምስሉን በሰፊው እየተቀባበሉት ይገኛሉ። እንግዲህ ከዚህ ውስጥም እንግዲህ በርካታ ኢትዮጵያውያን እንደሚገኙበት ነው የተገለጸው። እናንተስ በዚህ ጉዳይ ምን ትላላችሁ? ሀሳባችሁን አጋሩ። ፎሎ ማድረጋችሁ እንዳትረሱ። ክቡራት ተኸታተልቲ፣ ከም ትርእይዎም ዘለኹም እዞም ኣሕዋትና ሰላማዊ ሰልፊ ዝወፁ ወይ ከዓ ወታደራት ወይ ከዓ ካሊእ ነገር ከይመስለኩም። እዚኣቶም ተገፊፎም ብሓደ ተኣኪቦም ብደላላ ብዘይሕጋዊ መንገዲ ናብ ስዑድ ዓረብን ካልኦት ናይ ኣዕራብ ቦታታትን ዝስደዱ ዘለዉ ኣሕዋትና እዮም። ሕዚ እውን ህዝብና ቀስ ብቐስ ይሃልቕ እዩ ዘሎ። እዚኣቶም ከም ትሪእዎም ዘለኹም ካብ ኢትዮጵያ፣ ካብ ሶማልያ፣ ካብ ኤርትራ ዝተውፃፅኡ ስደተኛታት እዮም እናተባሃለ እዩ ዝርከብ። ኣብ ሰዓት እዚ ከም ትሪእዎም ዘለኹም ድማ ብገፍ ከምዚ ብበዝሒ ዝበሃል ደረጃ ሕዚ እውን ህዝብና እናሃለቐ እዩ ዝርከብ ብዘይሕጋዊ መንገዲ። ከም ትሪእዎ ዘለኹም እናተሰደደ እዩ ዝርከብ። ኣብ ሰዓት እዚ እዞም መራሕትና ነዚ ዝስደድ ዘሎ ህዝብና ነዚ ስራሕ ስኢኑ እግሩ ናብ ዝመርሖ ዝሃፅ ኢሉ ዝጠፍእ ዘሎ መንእሰይ ኣይኮኑን። ኣብ ስልጣኖምን ኣብ ንትርኽን ኣብ ባእስን እዮም ተፀሚዶም ዝርከቡ። ክቡራት ተኸታተልቲ፣ እስኪ ንቐፅል። ንእሽተይ ቪድዮ ዝተረኸበ ኣሎ ብዛዕባ ስደት ኣሕዋትና፣ ደቂ ኣንስትዮ ኣሕዋትና ኣብ ስደት ክንከራተታ ከለዋ ዝተተሓዘ ቪድዮ ኣሎ እሞ እስኪ ንሱ ንርኣ። ክቡራት ተኸታተልቲ፣ ከም ትሪእዎ ዘለኹም እዘን ኣሕዋትና ናብ ስዑድ ዓረብ ክኸዳ ክሻገራ ብዘይሕጋዊ መንገዲ ኣብ የመን ከባቢታት ዘሎ ቦታታት በረኻታት ንምሽጋር ዝተቐረፀ ቪድዮ እዩ እዚ ነገር እዚ። ሕዚ ድማ ኩላትና ሕዚ እውን እንተኽኢልና ብሕጋዊ መንገዲ፣ ተዘይኮይኑ ድማ ብዘይሕጋዊ መንገዲ ካብ ንኸይድ ህይወትና ኣብ ሓደጋ ካብ ነውድቕ፣ ሕዚ እውን ኣብታ ዘለናዮ ቦታ ኮይድና ተጠሚና ተጣሚና ሓንቲ ባኒ ድያ ወይ ከዓ ካልእ ድዩ ወይ ከዓ ፍርቂ ባኒ ድያ ተደሪርና ምሕዳር ይሕሸና እየ ክብለኩም ዝደሊ። ምኽንያቱ እቲ ዘይሕጋዊ መንገዲ ንብዙሕ ዓይነት ሓደጋታት የሳጥሕ ስለ ዘሎ ማለት እዩ። ክቡራት ተኸታተልቲ፣ እዚ ነገር እዚ ሕዚ እውን ማዕረ ክንደየናይ ኣሻቓሊ ኮይኑ ከም ዘሎ በቲ ቪድዮን በቲ ምስልን ትርእይዎ ዘለኹም እዩ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ናብቲ ዋና ኣጀንዳና ክንሓልፍ ከለና፣ ጀነራል ባጫ ደበሌ ሕዚ እውን ዓሰብ ናይ ኢትዮጵያ እዩ፣ ዋላ ብጉልበት ክንምልሶ ኢና ይብለና ኣሎ እሞ እስኪ ናቱ ዘረባ ሰሚዕና ንመለስ። ጉዳይ በቅርቡ እርምጃ ይወሰዳል። አስመራና አዲስ አበባ የተቀመጡ ፖለቲከኞች በሰሩት ሸፍጥ ነው አሰብን ያጣነው። አሰብ የኢትዮጵያ ነች ያልነው አሰብ የኢትዮጵያ ስለሆነች ነው። 100% ፒሪየድ። አሰብ ወደብ ድሮም የኢትዮጵያ ነው፣ አሁንም የኢትዮጵያ ነው፣ የራሳችን ወደብ ስለሆነ ነው የምንጠይቀው በማለት አምባሳደር ጀነራል ባጫ ደበሌ ከአዲስ ፓራዳይም ጋር በነበራቸው እንግዲህ ትላንት ምሽት በነበረ ኢንተርቪው ላይ እንደዚህ ተናግረዋል። በተንኮልና በሸፍጥ አስመራና አዲስ አበባ ሆናችሁ ወስዳችኋል። ያኔ የተናገራቸው የለም። በዛን ጊዜ የሚናገር ሰው አንገቱ ይቆረጣል። ስለዚህ አዎ በጉልበት ነው የወሰዳችሁት። በጉልበት የወሰዳችሁትን በጉልበት ይመለሳል ክፉ ከመጣ። ነገር ግን በጉልበት ለመመለስ አንሄድም። ይልቁንስ ወደ ጉልበት ከሚኬድ ብንተባበር። ድሮም የኢትዮጵያ ነው፣ አሁንም የኢትዮጵያ ነው፣ የኢትዮጵያ አንጡራ ሀብት ነው በማለት አምባሳደር ጀነራል ባጫ ደበሌ ተናግረዋል። የአሰብ ወደብ ጥያቄን ኢትዮጵያ በቅርብ ዓመታት እውን የምታደርገው ነው የሚመስለው። ክቡራት ተኸታተልቲ፣ ከም ዝሰማዕኩምዎ እምበኣር ባጫ ደበሌ ኣብ ሰዓት እዚ ዝብሎ ዘሎ ዝበሎ ነገር ሓደ ኢንተርቪው ኣመሓላሊፉ ነይሩ። ንሱ ድማ ዓሰብ ሕዚ እውን ናትና እዩ፣ ዓሰብ ብሕጋዊ ይኹን ብጉልበት ክንምልሶ ኢና እዩ ዝብለና ዘሎ። ኣብ ሰዓት እዚ ኢትዮጵያ ንዓሰብ ወደብ ትምልስ ድያ ኣይትምልስን ኩላትና ሓቢርና ንሪኦ ንቐፃሊ ንሪኦ ጉዳይ ይኸውን ማለት እዩ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ሕዚ እውን ካብ ጀነራል ባጫ ከይወፃና ብዛዕባ ኣብ ትግራይ ዝተፈፀመ ወንጀላት ዝበሎ ሓደ ነገር ኣሎ። ንክትሰምዖ ብጣዕሚ ዝዝግንን ብጣዕሚ ሕማቕ፣ ግን እንታይ ይሕሰበልና ከም ዘሎ፣ እንታይ ንበሃል ከም ዘለና፣ ኣብ ትግራይ ዝበፅሐ ጀኖሳይድ ወንጀላት ብምንታይ የነኣእስዎ ከም ዘለዉ፣ ከመይ ገይሮም ይቕይርዎ ከም ዘለዉ ድማ እስኪ ንስማዕ። 30,000 ምንድን ነው የምትለው እስረኛ ነው መቀሌ ውስጥ ያለው። ሴት የሚደፍሩት እነሱ ናቸው። በየሆስፒታሉ የኢትዮጵያ ወታደር ሴት ምንድን ነው ደፈረኝ ነው የሚደፍሩት። የኛን ዩኒፎርም ለብሰው ነው። ለምንድን ነው የእኛን ዩኒፎርም የሚለብሱት? ሁሉም ስቶራችን ትግራይ ነው የነበረው። አንድ ጥይት ማዕከል ላይ ወይም አዲስ አበባ ወይም ሌላ ቦታ ላይ አልነበረችምና ዩኒፎርማችንም እዛ ነው ያለው። ዩኒፎርማችን ይለብሳል፣ ሴት ይደፍራል፣ መከላከያ ደፈረ ነው። በሌላ በኩል ለጄኖሳይድ የኤርትራን ሰራዊት እና ለሬፕም የኤርትራን ሰራዊት፣ ይሄ ሉቲንግ ይሄ ዝርፊያን በተመለከተ የኤርትራ ሰራዊት ይከሳሉ። ከዛ ሌላ የኢትዮጵያን ሰራዊት የከሰሱበት ጅምላ ግድያ ነው። ምንድን ነው ያደረጉት? በሲኖ ትራክ መርገጥ ብቻ እኮ አይደለም። ዩኒፎርሙን የያዟቸውን ወታደሮች ዩኒፎርማቸውን አስወልቀው የራሳቸውን ሲቪል ዩኒፎርም አስለብሰው ገደል ላይ አስቀምጠው አማርኛ እየተናገሩ በጥይት እየመቱ ከገደል እየወረወሩ እኒህ ነው ይኸው የተገደለው። ይኸው በአማርኛ እንትን ምንድን ነው እንደዚህ አድርገው ነው ጅምላ ግድያ የሚፈጽሙት ነው ያለው። ምን ተብለዋል? ይቅርታ፣ መንግስት ወንጀሉን እንዲፈጽም እስኪፈጽም ድረስ አትጠብቅ፣ ራስህ ፈጽመህ መንግስት ነው በል ነው መመሪያው። ክቡራት ተኸታተልቲ፣ መቸም ነዚ ክትሰምዖ ብጣዕሚ ከቢድ እዩ። እቲ ፈጣሪ፣ እቲ ኣብ ላዕሊ ዘሎ ፈጣሪ፣ እቲ ሓቂ ዝፈልጥ ፈጣሪ፣ እቲ ሓቂ ዝፈርድ ፈጣሪ ሰሚዑ እዚ ነገር እዚ ፈጣሪ መፍትሒ ክህበና ጥራይ ኣነ ብሰዓት እዚ ክላበዎ ዝደሊ፣ ክልምን እውን ዝደሊ ማለት እዩ። ክቡራት ተኸታተልቲ፣ እምበር ካብ ሰብስ ኣይኮነላን። ሕዚ እውን ተጋሩ እቲ ዝበፅሐና በደል ብከምዚ መልክዑ ባዕልኹም ተጋሩ ብተጋሩ ባዕልኹም ኢኹም ከምዚ ጌርኩም ተጠፋፊእኹም እምበር ንሕናስ ክንዲ ፅፍሪ ተኣክል ኣይበደልናን፣ ክንዲ ፅፍሪ ተኣክል በደል ኣይብልናን። ኣብ ትግራይ ዘጥፋእናዮ ጥፋት የለን እናበለ እዩ ዝርከብ። ክቡራት ተኸታተልቲ፣ መቸም እቲ ኣብ ርእስና ዝበፅሐ ባዕልና ንፈልጦ ኢና። እቲ ኣብ ርእስና ዝበፅሐ ጀኖሳይድ፣ እቲ ወንጀል እንታይ ዓይነት ወንጀል ከም ዝነበረ፣ መን ከም ዝፈፀመልና፣ መን ከም ዝበደለና ኣፀቢቕና ንሕና ንፈልጥ ኢና። እሞ ክቡራት ተኸታተልቲ፣ እቲ ዝበሃል ዘሎ ግን ንኩላትኩም ንክትፈልጥዎ ኢለ እዚ ነገር ዘምፅኦ። እሞ እምበር ኣነ ሎማዕንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ተፈቲኹሞ ከዓ ሳብስክራይብ እና ላይክ ምግባር ከይትርስዑ። እንተሰሰናይ ኩሉ ግን ንዓኹም ይምነየልኩም። ሰላም።